مسكري نايت مالي ما عبشي كفلو يا لا حساباتي كما يكون له ما قال شيء كما يكون له ما قال شيء عطوا حيا كوكي مسكري نايت مالي ما عبشي كفلو يا لا حساباتي كما يكون له ما قال شيء سلامات ኤርትራን አርቲስት ፎር ኤርትራ ስነ ጥበበኛት ኤርትራውያን ንኤርትራ ዝብል ውዳቤ ከም ዘለና ኩላትና ንስሕቶ ይመስለንን ነዚ መሰረት ብምግባር ንወርሒ 12 ካብ ዕለት 6/7 ማለት እዩ ክልተ መዓልቲ ኣብ ሲያትል ኣብ ፅምብል ኣለና ኣብ ሲያትል ኣብ ዝርከብ ዓቢ ኮሚኒቲ ኤርትራውያን ኣብኡ ክካየድ እዩ ዕላምኡ እኳ ቅድሚ ሕጂ ገሊፅና ነርና እዚ ኤርትራ አርቲስት ፎር ኤርትራ ዝበሃል ውዳቤ ናይ አርቲስት ወይ ስነ ጥበበኛታት ብማሕበር ሙዚቀኛታት ኤርትራ ኣብ ኤርትራ ዝርከቡ ማለት እዩ ብኣቶም ዝምእከልን ናቶም ጎኒ ኮይኑ ዝሰርሕን ውዳቤ ምዃኑ ከስምረሉ ደሊ ሕጂ እዚ በዓል እዚ ንስነ ሙዚቃ ጥራሕ ዘይኮነስ ንኩሎም ስነ ጥበበኛታት ስነ ግጥሚ ቅርፂ ስእሊ ኣከዳድና ኮታስ ኣብ ባህልና ዝተመርኮሰ ኩሉ ነገራት ዘጠቃለለ እሞ ኩልኩም ነቶም ቅድሚ ሕጂ ትሕጉዝና ነበርኩም ሕጂ እውን ሓገዝኩም ኣይፈለየና ብዓብዩ እቲ ዕላማና መሰል ስነ ጥበበኛታት ኤርትራውያን ንምጥባቕን ንምሕላውን ጎኒ ጎኒ ዝኸይድካ ነቶም ኣብ ኤርትራ ዝርከቡ ብዙሓት ስነ ጥበበኛታት ጎኒ ኮይኑ ዝተፈላለየ ናይ መሳርሒ ናይ ሙዚቃታት ከምኒ ስቱድዮ ሕጂ ሰበኪስናሉ ዘለና ካልእ ናይ ሙዚቃ መሳርሕታት ንምልኣኽ እሱ እዩ ዕላምኡ ትቐንዲ እዚ ክንገብር ከዓ ሓገዝ ናይ ሕብረተሰብና ሓገዝ ናይ ኮሚኒቲታትና ሓገዝ ኩሎም ኣፍቀርቲ ኤርትራውያን ስለዘድሊ ነዚ ክቡር በዓል እዚ ብሓባር ከነድምቆ ኩልኩም ኣብ ከባቢ ሲያትልን ኣብ ካልእ ቦታታትን ዘለኹም ኤርትራውያን ደኺምና ከይበልኩም ነዚ ዕድመ እዚ ኣኽቢርኩም ክትመፁልና ብትሕትናና ላብወኩም ርሑስ በዓል ርሑስ ምትእኽኻብ ግበረልና ዓወት ከም ረክብ ከኣመነ ሳለኹ ይቐኒየለይ Thank you.